Zombie apocalypse. ሰላም ሰላም ኣሕዋት፣ ኩለኹም ሰማዕቲ ትግርኛ ኣሕዋተይ፣ ሰላም ኣምላኽ ንዓኹም። ሎሚ እውን ከምቲ ልሙድ ምሳኹም ዘለኹ ሓውኹም ዳዊት እየ። ሶ ሎማዓንቲ እውን ሓሙሽተ ነገራት ከርእየኩም እየ። እዘን ትሪእዎም ዘለኹም ሓሙሽተ እየን ማለት እዩ። እዚአን ከዓኒ፣ እዛ ሓንቲ እዚኣ ብዛዕባ ሞባይልን ላፕቶፕን ክትኾን ከላ ከመይ ጌርና፣ ወይ ድማ ኮምፒውተር ናይ ገዛ ዛዕባ ተለኩም ማለት እዩ፣ ከመይ ጌርና ሚሮር ጆይን ንገብር ኖርማል ብዘይ ዝኾነ ይኹን ነገር፣ ኬብል ጥራይ ኣእቲና ኖርማል ክሰርሕ ይኽእል እዩ ማለት እዩ። እዛ ሻትካት ከዓኒ ቪድዮ ኤዲተር፣ እዚ እውን ቪድዮ ኤዲተር፣ እዚ ቪድዮ ኤዲተር፣ እዚ እውን ቪድዮ ኤዲተር እዩ። ሶ ሎማዓንቲ ግን፣ ሎማዓንቲ ዘርእየኩም ብዛዕባ ከመይ ጌርና ነውርደን እዩ። ኤዲት ከመይ ጌርና ንጥቀመለን ዘይኮነስ ከመይ ጌርና ነውርደን እዩ። ኣብቲ ዝመፅእ ዘሎ ሰሙን ግን ካብ ሎሚ ንድሕሪት ዘሎ ማለት እዩ፣ ኣብ ሰሙን ሓንቲ ግዜ ከመይ ጌርካ ትጥቀመለን ሪከርድ እንዳገበርኩ ክሰደልኩም እየ ማለት እዩ። ሎማዓንቲ ግን ኣይ ሆፕ፣ ተስፋ ገብር ክትፈትውዎ። እቲ ምንታይ ብሞባይል ሪከርድ ትገብሮ ዘለኹ ከም ትሪእዎ ዘለኹም ማለት እዩ። እቲ ስክሪን ሪከርድ ናይ ላፕቶፕ ክገብር ኣይከኣልኩን። እቲ ኣፕሊኬሽን ኣብየኒ ኣሎ ማለት እዩ። ሶ ናይ ሎማዓንቲ ናብአን ከብለኩም። ከም ትሪእዎ ዘለኹም እዚኣ ትመስል እታ ቀዳመይቲ ብዛዕባ እዛ ናይ ሚረር ስክሪን ዝበልኩኹም እዚኣ ርእይዋ። እዚኣ መፂኹም ዳውንሎድ ክትብልዋ ትኽእሉ ኢኹም። ኖርማል እዚ ክገድፈልኩም እኽእል እየ፣ ሊንክ ኣብ ታሕቲ ኣለኩም ማለት እዩ። ሊንክ ኣብ ታሕቲ ክገድፈልኩም እየ። እታ ካልኣይቲ ከዓኒ ከም ትሪእዋ ዘለኹም ዳቪንቺ፣ እዚ ዳቪንቺ ሪሶልቭ ይበሃል፣ 16 ማለት እዩ። ዳቪንቺ ሪሶልቭ 16 ይበሃል። እዛ ኣፕሊኬሽን እዚኣ ኣዝያ ፅብቕቲ ኣፕሊኬሽን እያ። ስጋብ ሆሊውድን ካልእን ትጥቀሙላ እያ። ትምህርቲ እውን ኣለዎም፣ ኦንላይን ትምህርቲ ብነፃ ማለት እዩ። እሱ እውን ከመይ ጌርኩም ከም ትመሃርሉ ኣብ ዝመፅእ ክሰደልኩም እየ ማለት እዩ። ሶ ናይ ሎማዓንቲ ነዚ መስል። ናይዛ ዳቪንቺ ሪሶልቭ መፂኹም እውን ኣብዚ ዳውንሎድ ክትብልዋ ትኽእሉ ኢኹም። እዚ ሊንክ እውን ገድፈልኩም እየ ታሕቲ ማለት እዩ፣ ኣብ ዲስክሪፕሽን ማለት እዩ። እዚኣ ከዓኒ፣ እዚኣ ሳልሰይተን ከዓኒ እዚኣ ነዚኣ ትመስል። እዛ ዱዋን ፍሪ ቪድዮ ኤዲተር ነዚኣ ትመስል። ሎማዓንቲ ዳውንሎድ ጥራይ ኢኹም ክትገብርዎ። ኣብቲ ዝመፅእ ዘሎ እውን ዳውንሎድ ጌርኩሞ ተፀናሕኩም ዝበለፀ እዩ። እቲ ምንታይ ብፍላይ እዛ ዳቪንቺ ስጋብ 1.3 GB እያ። ኣዝያ ዓባይ ኣፕሊኬሽን እያ። ፍሪ እያ ከዓኒ፣ ዝኾነ ይኹን ነገር የብላን ማለት እዩ። እዛ ቪድዮ ኤዲተር ከዓኒ፣ እዛ VSDC ቪድዮ ኤዲተር ከዓ እዚኣ እውን ከም ፍሪ ኣፕሊኬሽን እያ። ኣዝያ ፅብቕቲ ኣፕሊኬሽን። ሶ መፂኹም ኣብዚ ዳውንሎድ ክትብልዋ ኢኹም። ኣነ ሊንክ ክገድፈልኩም እየ፣ እዚ ሊንክ እዚ ናታ ማለት እዩ። እዚ ሊንክ ክገድፈልኩም እየ፣ ፀገም ዘለዎ ኣይኮነን፣ ናይ ንኩለን ማለት እዩ። እዚኣ ከዓኒ ኦፐን ሻት ትበሃል። እዛ openshot.org ዝብለና ዘሎ ነዚ መስል ማለት እዩ ኣሕዋት። ሶ ናይ ሎሚ እዚኣ ትመስል ነይራ ብዛዕባ ሾርትካት ማለት እዩ። እዚኣ ከዓ፣ እዛ ሾርትካት ከዓ እዚኣ ሕጂ ማለት እዩ፣ ይቕሬታ ይህወኽ ኣለኹ ማለት እዩ። እዛ ሾርትካት ከዓ ከም ትሪእዋ ዘለኹም እዚኣ ትመስል ኣፕሊኬሽን፣ ኣዝያ ፅብቕቲ ኣፕሊኬሽን እያ። ሓድሽ ቨርጅን እዚ፣ ፍሪ ኢኻ እቲ ኣፕሊኬሽን ማለት እዩ። ከም ትሪእዋ ዘለኹም ማለት እዩ። እዛ ቪድዮ፣ እዛ ኦፐን ሻት ግን፣ ኣብዚኣ ሓንቲ ክብለኩም ዝደሊ ብዛዕባ እዛ ኦፐን ሻት እዚኣ። እዚኣ ኣነ ናተይ ሲታ ኣዝየ ዝፈትዋ ኣፕሊኬሽን ወይ ድማ ሶፍትዌር እያ። ኣዝየ ዝፈትዋ ሶፍትዌር ማለት እዩ። እቲ ምንታይ ኩሉ ነገር ብናፃ እዩ፣ ኩሉ ከዓ ይጥቀመሉ እየ ማለት እዩ። ግን ሓንቲ ተፅላእካ ነገር ስታክ ትገብር፣ ምስ ጠጠው ትብል እያ ማለት እዩ። ጠጠው ትብል ኮላ ግን፣ ዓቕሊ ዘለዎ ሰብ ወይ ድማ ዓቕሊ ንዘለኩም ሰባት ማለት እዩ። ኣዝያ እንድሕር ዓቕሊ ኣለኩም ኮይኑ ኣዝያ ፅብቕቲ እያ። ኣዝየ ዝፈትዋ ኣፕሊኬሽን እውን ንሳ እያ። ኣብቲ ዝመፅእ ዘሎ ሰሙን ከም ዝበልኩኹም ግን ኣብ ሰሙን ክልተ ግዜ ድዩ ሓንቲ ግዜ ከም ግዜ ዝፈቐዶ ማለት እዩ ኣፕሎድ ገብረልኩም እየ ሓደሽቲ ከመይ ጌርካ ኤዲት ትገብር ማለት እዩ። ብዛዕባ እዚአን ጥራይ እየ ዝብለኩም ዘለኹ። ካልእ ቪድዮታት ኣፕሎድ ትገብር ክእል እየ። ብዛዕባ እዚአን ግን ሕጂ እየ ዝብሎ፣ ከመይ ጌርካ ኤዲት ትገብሮ ግን በብሓደ ኣብ ሰሙን ሓንቲ ግዜ ክልተ ግዜ ኣብ ግዜ ዝረኸብኩሉ ማለት እዩ። ሶ ከም ትሪእዎ ዘለኹም ነዚኣ ትመስል። ናብታ ናይ ሞባይል ክንከይድ ኢና። እዚኣ ትሪእዎ ኣለኹም ኦልሬዲ ዳውንሎድ ምስ ገበርኩማ ኖርማል ዋላ ሓንቲ የድልየኩምኒ። ከምዚ ጌርኩም የስ ትብልዋ። ሬዋ ሕጂ እንታይ ዓይነት እዩ ሞባይልካ፣ ኣንድሮይድ ድዩ ወይ ድማ iOS ማለት እዩ። ሕጂ ናተይ iOS እዩ፣ iOS ክብላ እየ። ሶኬት ጥራይ ዘእትዋ ዋላ ሓንቲ ሶኬት እትየ ኣብ ማለት ኬብል እትየ ወዲኣ ኣላ። ዋላ ሓንቲ ዘድልያ ነገር ኣይኮነን ማለት እዩ። ኮንፈርም ብለኒ ኣሎ፣ ኮንፈርም ክብላ ወዲኣ ክሰርሕ ክእል እዩ ማለት እዩ። ተረዲኹምኒ? ሶ ነዚ ትመስል ነይራ ናይ ሎሚ። የቐንየለይ። ሼር፣ ላይክ፣ ሳብስክራይብ ኣይትረስዑ። ናይ ሎሚ ግን ይቕሬታ፣ ስክሪን ሪከርድ ክገብሮ ኣይከኣልኩን። ኣብ ዝመጽእ እውን ስክሪን ሪከርድ ገይረ ክመጸኩም እየ ማለት እዩ ኣሕዋት። ሶ ቴንክ ዩ። ሼር፣ ላይክ ኣይትረስዑለይ። ቻው።